ኣርእስተ ዜና። ዓብዪ ግድብ ሕዳሰ ጥንካረ መንፈስ ኢትዮጵያን ዝተረኣየሉ ዓብዪ ገድሊ እዩ ክብሉ ፕሬዝደንት ታዬ ኣጽቀሥላሴ ገሊጾም። ዓብዪ ግድብ ሕዳሰ ኢትዮጵያ ንብራኸ ኢትዮጵያ ዓብዪ መሰረት እዩ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ካብ ወጻኢ መንግስቲ ብሪጣንያ ኣብ ዝመጽእ ሰሙን ስደተኛታት ናብ ፈረንሳይ ምስጓግ ከም ዝጅምር ኣተሓሳሲቡ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነውና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። ንሎሚ ዕለተ ሰንበት 4 መስከረም 2018 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ድሕሪ ዝሓጻር መሰጋገሪት ክንራኸብ ኢና። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓፀርቲ ዜናታት። ዓብዪ ግድብ ሕዳሰ ጥንካረ መንፈስ ኢትዮጵያውያን ዝተረኣየሉ ዓብዪ ገድሊ እዩ ክብሉ ፕሬዝደንት ታዬ ኣጽቀሥላሴ ገሊጾም። ኢትዮጵያ ትኽእል እያ፣ ብምትሕብባርና ክኢልና ኢና ኣብ ትሕቲ ዝብል መሪሕ ሓሳብ ነበርቲ ከተማ ኣዲስ ኣበባ ምዝዛም ዓብዪ ግድብ ሕዳሰ ኣመልኪቶም ዓብዪ ሰልፊ ደገፍ ኣብ መስቀል ኣደባባይ ኣሳሊጦም። ኣብቲ ሰልፊ ደገፍ ፕሬዝደንት ታዬ ኣጽቀሥላሴ፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ፣ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤን ካልኦት ላዕለዎት ሓለፍቲ ስራሕ መንግስትን ተረኺቦም። ፕሬዝደንት ታዬ ኣጽቀሥላሴ ኣብቲ እዋን ከም ዝበልዎ፣ ዓብዪ ግድብ ሕዳሰ ብዙሕ ትርጉም ዘለዎ እዩ። እቲ ግድብ ጥንካረ መንፈስ ኢትዮጵያውያን ዝተረኣየሉ ዓብዪ ገድሊ ከም ዝኾነ እውን ተዛሪቦም። ዓብዪ ግድብ ሕዳሰ ህዝባዊ ሓይሉ ብርቱዕ፣ ስርሑ እውን ዓብዪ ከም ዝኾነ ብምግላጽ፣ መርኣያ ንኽእል ኢና እዩ ኢሎም። 120 ሚልዮን ህዝቢ ናይ ተመጽዋታይነት መግለጺኡ ዝደርበየሉ ውጽኢት ጥንካረ ከም ዝኾነ እውን እቶም ፕሬዝደንት ጸሪሖም። ዓብዪ ግድብ ሕዳሰ ጥንካረ ስራሕ፣ ብቕዓት መሪሕነት፣ ሓድነት ህዝቢ ዝተረኣየሉ እዩ ክብሉ እውን ሓቢሮም። ሕዳሰ ካብ ኢትዮጵያውያን ንኢትዮጵያውያን ዝተዋሃበ ክባር ማይ እዩ ዝበሉ እቶም ፕሬዝደንት፣ ንንብዓት ዘበናት ኣዴታት ኢትዮጵያ ምላሽ ዝሃበ ፕሮጀክት እዩ ኢሎም። ኣብ ዓብዪ ግድብ ሕዳሰ ተሳትፎ ንዝገበሩ ኩሎም ምስጋና ዘቕረቡ እንትኸውን፣ ብፍላይ ድማ ኣስተዋፅኦ ቀዳማይ ሚኒስትር ኣብይ ኣሕመድ ምስጋና ከም ዝግብኦ እቶም ፕሬዝደንት ኣረዲኦም። ሕዳሴ ብሕብረት ናይ ምኽኣል ህያው ምስክር እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ዓብዪ ግድብ ሕዳሰ ንምርቓት ብምብቅዑ ብዝምልከት ብሕብረት ክኢልና ኢና ኣብ ትሕቲ ዝብል መሪሕ ሓሳብ ኣብ ከተማ ኣዲስ ኣበባ ህዝባዊ ደገፍ ሰልፊ ተኻይዱ። ሎሚ ንግሆ ህዝቢ ከተማና ብሓባር ክኢልና ኢና ዝብል ጭርሖ እናስምዐ ሓበራዊ ዓወቱ ኣኽቢሩ እዩ። ብኢትዮጵያውያን ዝተኣሳሰረ ኢድ ብሕብረት ተገዲቡ ንረብሓ ሃገር ምውዓል ጀሚሩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ዓብዪ ግድብ ሕዳሰ ኢትዮጵያ ካብ ዝጸንሓ መረረትን ጸልማትን ወፂኣ ናይ ንግሆ ጉዕዞ ኣበሲሩ እዩ ዝበሉ እቶም ምክትል ቀዳማይ ሚኒስትር፣ ካብ ብርሃን ሓሊፉ ንጽባሕ ብልጽግና ኣንፊቱ ኢሎም። እቲ ግድብ ብመራሕቲ ውሳነ፣ ብሓድነት ህዝብና፣ ብጽንዓትን መስዋእትነትን ከምኡውን ብሰራሕተኛታት እቲ ፕሮጀክት መስዋእቲ ዝተዓወተ ብሓሳብ መደመር ዝተረኸበ ዓንዲ መብራህትና እዩ ብምባል ኣመላኺቶም። ኢትዮጵያ ንፈተናታት ብጽንዓት ሰጊራ ንጸገማት ናብ ዕድላትን ዓወትን ክትቕይሮ ትኽእል እያ ኢሎም። ትማሊ ዘይጋጠመ ሽግር ኣይነበረን። ሎሚ ብደቃ ረሃጽን ደምን ዓብዪ ግድብ ሕዳሰ ጋህዲ ገይራ ኣላ። እዚ ጉዕዞ ክቕጽል እዩ ክብሉ እቶም ምክትል ቀዳማይ ሚኒስትር ኣረዲኦም። ሃገርና ብህዝብናን መንግስትናን ጥንኩር ዓወት ኣዐዊታ እያ ክብሉ መልእኽቶም ኣመሓላሊፎም። ልዕሊ 6 ቢልዮን ብር ንዓብዪ ግድብ ሕዳሰ ዘዋፀ ነባሪ ከተማ ኣዲስ ኣበባ ምስጋና ይግብኦ ክብላ ከንቲባ ምምሕዳር እታ ከተማ ኣዳነች ኣቤቤ ገሊጸን። ኢትዮጵያ ክኢላ እያ፣ ብምትሕብባርና ክኢልና ኢና ኣብ ትሕቲ ዝብል መሪሕ ሓሳብ ነበርቲ ከተማ ኣዲስ ኣበባ ምዝዛም ዓብዪ ግድብ ሕዳሰ ኣመልኪቶም ዓብዪ ሰልፊ ደገፍ ኣብ መስቀል ኣደባባይ ኣሳሊጦም። ኣብቲ ሰልፊ ደገፍ ፕሬዚደንት ታዬ ኣጽቀሥላሴ፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ፣ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤን ካልኦት ላዕለዎት ሓለፍቲ ስራሕ መንግስትን ተረኺቦም። ከንቲባ ምምሕዳር ከተማ ኣዲስ ኣበባ ኣብቲ እዋን ከም ዝበልኦ፣ ዓብዪ ግድብ ሕዳሰ ጋህዲ ዝኾነ ብዝሓበረ ቅልጽም እዩ። እዚ ግድብ ፍሉይ መርኣያ ምኽኣልን ምትሕብባርን ከም ዝኾነ እውን ሓቢረን። ኣብ ከይዲ ህንጸት እቲ ግድብ ነበርቲ ከተማ ኣዲስ ኣበባ ልዕሊ 6 ቢልዮን ብር ከም ዘዋጽኡ ተዛሪበን። ህዝቢ ከተማ ኣዲስ ኣበባ ምስ ካልኦት ኣሕዋቱን ኣሓቱን ብምዃን ንዝገበሮ ኩሉ መዳይ ኣስተዋጽኦ እውን ምስጋና ይግብኦ ኢለን። ግድብ ሕዳሰ ንኢትዮጵያ ብሄራዊ ዓወት ጥራይ ዘይኮነስ ኣህጉራዊ ምልዕዓል ዝፈጥር ምዃኑ ተገሊጹ። ኢትዮጵያ ንግድብ ሕዳሰ ዛዚማ ምምራቓ ኣህጉራዊ ምልዕዓል ዝፈጥር ምዃኑ ዓለም ለኻዊ ትካል ኮንፌዴሬሽን ማሕበራት ዞባ ኣፍሪቃ ገሊጹ። ዓለም ለኻዊ ትካል ኮንፌዴሬሽን ማሕበራት ዞባ ኣፍሪቃ ኣብ ዘውፅኦ መግለጺ፣ ኣብ ኣፍሪቃ እቲ ዝዓበየ መፈልፈሊ ሓይሊ ሃይድሮ ኤሌክትሪክ ግድብ ብምምራቑ ኢትዮጵያውያን እንኳዕ ሓጎሰኩም ክብል መልእኽቱ ኣመሓላሊፉ። እቲ ትካል ኣብ መግለጺኡ፣ ግድብ ሕዳሰ ንኢትዮጵያ ብሄራዊ ዓወት ጥራይ ዘይኮነስ ኣህጉራዊ ምልዕዓል ዝፈጥር እዩ ኢሉ። ዓወት ኢትዮጵያ ኣፍሪቃ ዘለዋ ዝተንበሽበሸ ሃፍቲ ተፈጥሮ ንምጥቃም ዘለዋ ዓቕሚ ከም ዘመላኽት ገሊጹ። ኢትዮጵያ ብወገን እቲ ግድብ እተፈልፍሎ ንጹህ ኢነርጂ ኢንዱስትሪያላይዜሽን ካብ ምስፍሕፋሕ ብተወሳኺ፣ እታ ኣህጉር ብተበግሶ እናሰርሓትሉ ንዘላ ጉዳይ ከባቢ ኣየር ልዑል ኣስተዋጽኦ ከም ዘበርክት እውን እቲ ትካል ጠቒሱ። ኢትዮጵያ ካብ ነዳዲ ጽግዕተኛነት ብምንካይን ዘላቒ ከምኡውን ተሓዳሲ ቀረብ ሓይሊ ብምስፍሕፋሕ ልምዓት ምርግጋጽ ከም ዝከኣል ብተግባር ተርእየሉ እያ፣ ኣርእያትሉ እያ ኢሉ እቲ መግለጺ። እዚ ዓወት ኢትዮጵያ ንኻልኦት ከም ዘተባብዕ ተስፋ ንገብር ዝበለ እቲ ትካል፣ ሃገራት ኣፍሪቃ ኣብ ሉዓላውነት ኢነርጂ ዝገብርኦ ጻዕሪ ንምቅልጣፍ ከም ዝሕግዝ እውን ጠቒሱ። ብሓይሊ ሞተር ዝንቀሳቐሳ ጀልባታት ንሓደ ዓመት ካብ ቀረጽን ታክስን ናጻ ንክኣትዋ ተፈቒዱ ክብል ሚኒስቴር ገንዘብ ኣፍሊጡ። እቲ ሚኒስቴር፣ ኢትዮጵያ ንመብጽሒ ቱሪስት ዝኾኑ ብዙሓት ሃፍትታት ተፈጥሮ፣ እንስሳ ዘገዳም፣ ኣዕዋፍ፣ ታሪኻውን ባህላውን ቦታታትን ካልኦት መልክዓ ምድርን ዝርከበላ ሃገር ከም ዝኾነት ኣልዒሉ። መንግስቲ እዞም መብጽሒ ቱሪስት ብግቡእ ብምልማዕን ብምፍላጥን ንዕቤት ኢኮኖሚ እታ ሃገር ኣስተዋጽኦ ምብርካት ንክኽእሉ ሰፊሕ ምንቅስቓስ ኣብ ምግባር ከም ዝርከብ ተሓቢሩ። ንመብጽሒ ቱሪስት ዝኾኑ ልዕሊ 20 ቀላያት ኣብ ኢትዮጵያ ከም ዝርከቡ ብምግላጽ፣ እዞም ቀላያት ብግቡእ ክለምዑ እንተዝግበር ተወሳኺ መስሕብን ተወሳኺ ፍልፍል እቶትን ከም ዝኾኑ ጸሪሑ። እቶም ቀላያት መብጽሒ ቱሪዝም ንክኾኑ ምቹው ኩነታት ንምፍጣር ሚኒስቴር ገንዘብ ኣብ ስራሕቲ ንግዲ ዝተዋፈሩ ሰባት ብሓይሊ ሞተር ዝንቀሳቐሳ ጀልባታት ንሓደ ዓመት ካብ ቀረጽን ታክስን ናጻ ናብ ሃገር ንክኣትዋ ዘኽእል መምርሒ ኣውጺኡ። ብመሰረት እዚ፣ እቲ መምርሒ ካብ ዝወጸሉ ዕለት ጀሚሩ ብዝቑጸር ሓደ ዓመት ዝኾነ ኣብ ስራሕቲ ንግዲ ዝተዋፈረ ሰብ ናብ ሃገር ዘእትዎም ቅልጡፍን ሕውስዋስ ኣገልግሎትን ዝህባ ንመግፈፊ ዓሳን ናይ ሓጸርቲ ርሕቐት መንገደኛታት ንምጉዓዝን ዝውዕላ ንኣሽቱን ማእኸለዎትን ናይ ሞተር ጀልባታት፣ ኣብ ማእኸለዎት ቀላያት ኣብ ረብሓ ክውዕላ ዝኽእላ ንቱሪስት እዋን ሓደጋን ዘገልግላ ቅልጡፋት ጃላቡ፣ ንዑደት ቱሪስታት ኣገልግሎት ዝውዕላ ግልጺ ወይ እውን ብኽፋል ዝተሸፈና ጃላቡ፣ ሰባት ንምጉዓዝ ዝውዕላ ጃላቡ፣ ንመጽናዕትን ምርምርን ዘገልግላ ጃላቡ፣ ንውልቀ ኣገልግሎት ዝውዕላ ጃላቡ፣ ብሓይሊ ጸሓይን ኤሌክትሪክን ዝሰርሓ ጃላቡን መሰልን ንቀላያት ኢትዮጵያ ዝስማዕምዓ ጃላቡ ቀረጽን ታክስን እንተይተኸፈለለን ናብ ሃገር ንክኣትዋ እቲ ሚኒስቴር ወሲኑ። ኣብ መንጎ ክልቲኦም ህዝብታት ሓበራዊ ረብሓ ንምኽባር ብምትሕብባር ምስራሕ ይግባእ ክብሉ ርእሰ ምምሕዳር ጥላሁን ከበደ ገሊጾም። ርእሰ ምምሕዳር ክልል ደቡብ ኢትዮጵያ ጥላሁን ከበደ ምስ ምምሕዳር ክልል ኣተከር ኬንያን ካልኦት ላዕለዎት ሓለፍቲ ስራሕን ኣብ ዞባዊ ጉዳያት ኣብ ከተማ ቱርሚ ዘትዮም። ኣብ መንጎ ብወሰን ዝራኸቡ ክልቲኦም ከባብታት ንዓመታት ዝዘለቐ ሰናይ ርክብ ህዝቢ ምስ ህዝብን ንግድን ምንባሩ እቶም ርእሰ ምምሕዳር ኣብቲ እዋን ጠቒሶም። ኢትዮጵያውያን ኣብ ኣፍሪቃ እቲ ዝዓበየ መፈልፈሊ ሓይሊ ኤሌክትሪክ ግድብ ኣመሪቖም ሓዱሽ ዓመት ኣብ ዝተቐበሉሉ ጽባሕ ዝካየድ ዘተ ምዃኑ እቲ መርሃ ግብሪ ፍሉይ ከም ዝገብሮ እቶም ርእሰ ምምሕዳር ገሊጾም። እዚ ዘተ ከም ሓደ ቤተሰብ ብዝኾኑ ሓበራዊ ረብሓ ክልቲኦም ህዝብታት ከም ዝዝቲ ድሕሪ ምግላጽ፣ ኣብ መንጎ ህዝብታት ዳሰነችን ቱርካናን ዘሎ ርክብ ህዝቢ ምስ ህዝቢ ሰላማውን ዘለዎ ሃፍቲ ብኣግባቡ ንምጥቃም ዘኽእል ንክኸውን ተዋዲድካ ከም ዝስራሕ ተዛሪቦም። ፍሉይ መልእኽተኛ ሰላም ክልል ቱርካና ኣተከር ጆን ሙኔስ ብወገኖም፣ ኣብ መንጎ ኢትዮጵያን ኬንያን ኣብ ዘበነ መንግስታት ሃፀይ ሃይለስላሴን ጆሞ ኬንያታን ጀሚሩ ዝዘለቐ ጥንኩር ምሕዝነት ከም ዘሎ ብምዝኽኻር፣ ግድብ ሕዳሰ ብምምራቑን ኢትዮጵያውያን ሓዱሽ ዓመት ብሰላም ብምቕባሎም ሕጉስ ምዃኖም ገሊጾም። ኮሪደር ዳሰነችን ቱርካናን ክልቲኦም ህዝብታት ክጠቅም ዝኽእል ጸጋ ዘለዎ ከባቢ ምዃኑ ድሕሪ ምልዓል፣ ሓልሓሊፉ ግን ሓበራዊ ረብሓ እቶም ህዝብታት ዝጎድኡ ጎንፅታት ስለ ዝስተውዓሉ፣ እቲ ጸገም ንምፍታሕ ብብርኪ ኣመራርሓ ጽንኩር ቅዋም ብምሓዝ ምስራሕ የድሊ ኢሎም። ኣብቲ ሓበራዊ ረብሓ ላዕለዎት ኣመራርሓታት ክልል ደቡብ ኢትዮጵያ፣ ኣባላት ፓርላማ ኬንያን ላዕለዎት ኣመራርሓ ክልል ኣተከርን ተረኺቦም። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናባኹም ዝሓርናዮ ዜና ክነብል። ግድብ ሕዳሰ ነዊሕ ከይዲ ዲፕሎማሲ ኢትዮጵያ ዝተረኣየሉ ግድብ ምዃኑ ፕሬዚደንት ዩኒቨርሲቲ ኣርባ ምንጭ ዶክተር ኢንጂነር ዓብደላ ከማል ሓቢሮም። እቶም ፕሬዚደንት ግድብ ህዳሰ ቱሪዝም ሃገር ንከስፍሕ ኣብ ምግባር ዝለዓለ እጃም ከም ዝህልዎ እውን ሞያዊ ርእይቶኦም ሂቦም። ሙሉ ብርሃን ግርማይ። እንጉርጉሮ ይብቃ፣ ይብቃ፣ ይገባል ውዳሴ። ካብ ሊቅ ክሳብ ደቂቅ፣ ካብ ምብራቕ ክሳብ ምዕራብ፣ ካብ ሰሜን ክሳብ ደቡብ ዘለዉ ኢትዮጵያውያን ካብ ዘላቶም ኣናጊፎም በርከትሉ ተስፋ ምዕባለ ኢትዮጵያውያን፣ ኣርማ ምትሕባርን ምልክት ጽንዓት ኢትዮጵያውያን ዝኾነ ግድብ ህዳሰ ኣባይ ድሕሪ ብዙሕ ውረድ ደይብ ኣብ ብርኪ ምረቓ ምብጻሕ ክኢሉ እዩ። ግድብ ህዳሰ ኣባይ ብኢትዮጵያውያን ዓቕሚ ጥራይ ዝተሃነጸ ሃፍቲ ኢትዮጵያውያን እንትኾን፣ ብውሽጣዊ ዓቕሚ ጥራይ ሰሪሕኻ ምዝዛም ከም ዝከኣል ንዓለም ዘርኣናሉ ዓብዪ ታሪክ እዩ። ነዙይ እውን እዩ ኣብነት ናጽነት ምስ ዝኾነ ዓድዋ ዝነጻጸር። ፕሬዚደንት ዩኒቨርሲቲ ኣርባ ምንጭ ዝኾኑ ዶክተር ኢንጂነር ዓብደላ ከማል እውን ግድብ ህዳሰ ኣባይ ተፈጥሮ ሃፍትታትና ናይ ምጥቃም መሰል ከም ዘለና ዘረጋገጸ ዓብዪ ፕሮጀክት ምዃኑ ይገልጹ። በውሃ ህግ እንደ ሀገር እኛ ያሉን ተፋሰሶቻችን ብዙዎቹ ተፋሰሶች የኢትዮጵያን ድንበር እያቋረጡ የሚወጡ ናቸው። የኢትዮጵያን ድንበር አቋርጠው ወደ ኢትዮጵያ የሚመጡ ሳይሆኑ ኢትዮጵያ ካለን ወደ 124 ቢሊየን ብኢትዮጵያ ዝመጹ እንተይኮኑስ ናብ ካልኦት ሃገራት ኣፍሪካ ዝኸዱ እዮም። ኢትዮጵያ ካብ ዘለዋ 124 ቢልየን ሜትሪክ ኪዩብ ማይ ገጸ ምድሪ 90 ሚእታዊ ዝኾን ወሰን ሃገርና ኣቋሪጹ እዩ ዝኸይድ። ካብ መንጎ እዚኦም ዓበይቲ ተባሂሎም ዝጽርሑ ተከዘ፣ ኣባይን ባሮን እዮም። እዞም ተፋሰሳት ካብ ዘለና ማይ ገጽ ምድሪ 70 ሚእታዊ እዮም ዝሕዙ። ኩሎም ብሱዳን ገይሮም ናብ ግብጺ፣ ካብኡ ድማ ናብ ባሕሪ ሜዲትራንያን ዝበጽሑ እዮም። እዞም ሃፍትታትና ከይንጥቀም ጽዕንቶ እናበጽሐና መጺኡ እዩ። እቶም ፕሬዚደንት፣ ኢትዮጵያውያን ብዝሰርሕዎ ጥንኩር ስራሕ ዲፕሎማሲ ነበርኪ ምዝዛም ምብጻሕ ከም ዝኸኣለ እውን ይሕብሩ። በተለያየ መልኩ በተሰራው የዲፕሎማሲ ስራ ስራው እዚህ ደርሷል። ብዝተፈላለየ መልክዕ ብዝተሰርሐ ስራሕ ዲፕሎማሲ ግድብና ኣብዚ ብርኪ እዚ ክበጽሕ ክኢሉ እዩ። ቀዳማይ ነገር፣ መላእ ኢትዮጵያውያን ካብ ዓለም ክሳብ ዓለም ብምኻድ ነቲ ግድብ ዘለዎም ሓገዝ ኣርእዮም እዮም። ብገንዘቦም እውን ሓገዝ እናሃቡ መጺኦም እዮም። ካብዚ ብዝሓለፈ መንግስቲ ኣብ ኣፍሪካ ንዘለዉ ዲፕሎማታት ዝተጠናኸረ መረዳእታ ብምሃብ ዓብይን ጥንኩርን እዩ። እቲ ስራሕ ባዕሉ ዝሃቦ ምስክርነት ኣሎ። ብዛዕባ እቲ ግድብ ግብፃውያን ዝነዝሕዎ መሰረት ኣልቦ ሓቂ ከም ዘይኮነ እቲ ግድብ ባዕሉ ኣርእዩ እዩ። ንምሁራን ሓዊሱ ኩሉ ኢትዮጵያዊ ዝሰርሖ ዲፕሎማስያዊ ስራሕ ነዚ ኣብቂዕዎ እዩ ዝብል እምነት እዩ ዘለኒ። ግድብ ህዳሰ ኣባይ ብሙሉእ ዓቕሙ ስራሕ እንትጅምር ከም ሃገር ብርክት ዝበሉ ረብሓታት ከም ዝህብ ዝሓበሩ እቶም ፕሬዚደንት፣ ኣብ ቀጻሊ ኣብ ኢትዮጵያ ንዝህነጹ ዓበይቲ ፕሮጀክትታት እውን ዓቕሚ ከም ዝኾን ኣረዲኦም እዮም። አንደኛው እንደ ሀገር እንደ ኢትዮጵያ የሚሰጠን ጥቅም በምናይበት ሰዓት በሪጅኑ ላይ ያለን የፖለቲካል ፓወር ምንም ጥርጥር የለውም ከፍ አድርጓል። እቲ ሓደ ከም ሃገር ከም ኢትዮጵያ ዝህበና ረብሓ ኣብ ንርእየሉ ሰዓት ኣብታ ኣህጉር ዘለና ሓይሊ ፖለቲካ ምንም ጥርጥር የብሉን ክብ ንኽብል ገይርዎ እዩ። ካብዞም ተፋሰስቲ ጽባሕ ድሕሪ ጽባሕ ንሰርሖም ስራሕቲ ዓብዪ ጥቕሚ እዩ ዝኾነና። ሰሪሕኻ ምርኣይን ምውዳእ ምኽኣል ዓብዪ ነገር እዩ። ግድብና ንሃገራት ተፋሰስ ጉድኣት ከም ዘይብሉ ባዕሎም እቶም ሃገራት ሪኦሞ እዮም። ዓለም እውን ይፈልጥ እዩ። ዓቕሚ ፖለቲካናን ምልዛብናን ክብ ንኽብል ይገብሮ እዩ። ግድብ ህዳሰ ፕሮጀክት ምቾት ኣይኮነን። ንምንታይ ካብ መላእ ህዝብና 46 ሚእታውን ዝኸውን ህዝብና መብራህቲ የብሉን። ግድብና ስራሕ እንትጅምር ግና መላእ ህዝብና ሓይሊ ኤሌክትሪክ ክረክብ እዩ። ግድብ ህዳሰ ኣባይ ኣብ ዘፈር ቱሪዝም ዝህልዎ ረብሓ ዝለዓለ ምዃኑ ዝሓበሩ ዶክተር ኢንጂነር ኣብደላ ከማል፣ ምህርቲ ዓሳ ንኽዓቢ ምግባር እውን ዝለዓለ እጃም ከም ዝህልዎ ኣረዲኦም እዮም። የህዳሴን ግድብ የትም ዓለም ላይ ብትሄጂ የማያውቀው ሰው የለም። ከቱሪዝም አንጻር የህዳሴን ግድብ ለማየት ብዛዕባ ግድብ ህዳሰ ኣባይ ኣብ ዝኾነ ዓለም ከይድኪ ተሓቲትኪ ዘይፈልጥ ሰብ ኣይትረኽብን ኢኺ። ብመንጽር ቱሪዝም ግድብ ህዳሰ ንምርኣይ ኣብ ብዙሕ ሃገራት ዘለዉ ዑደተኛታት ንኽመጽኡ ዕድል ይፈጥር እዩ። ስለዚ ብመንጽር ቱሪዝም ናይ ባዕሉ ዝኾነ ኣታዊ ንሃገርና ሒዙ ዝመጽእ ነገር እዩ። ምህርቲ ዓሳ እውን ብዝለዓለ ብርኪ ክዓቢ እዩ። ሕዚ እውን እናፍረየ እዩ ዘሎ። ኣብ መወዳእታ እውን እቶም ፕሬዚደንት ግድብ ህዳሰ ኣባይ ኣብ መወዳእታ ብርኪ ንኽበጽሕ እጃሞም ንዝወፍዩ ኢትዮጵያውያን መልእኽቲ እንኳዕ ሓጎሰኩም ኣመሓላሊፎም እዮም። ህዳሴን ግድብ ዛሬ እዚህ እንዲደርስ ከዘር ነፃ ግድብ ህዳሰ ኣባይ ሎሚ ኣብዚ ብርኪ እዚ ንኽበጽሕ ኩሉ ኢትዮጵያዊ ካብ ሃይማኖትን ዘርእን ወፂኡ እጃሙ ኣውፊዩ እዩ። ካብ ቀዳማይ ብርኪ ቤት ትምህርቲ ዘለዉ ተምሃሮ ጀሚሩ ክሳብ ፕሮፌሰር፣ ካብ ሊቅ ክሳብ ደቂቅ፣ ካብ ምብራቕ ክሳብ ምዕራብ፣ ካብ ሰሜን ክሳብ ደቡብ ኩሉ ሰብ ካብ ጅቡኡ ኣዋፂኡ እጃሙ ተዋፂኡ እዩ። ንሕና እውን ከም ዩኒቨርሲቲ ኣርባ ምንጭ ኣርባዕተ ግዜ ቦንድ ገዚእና ኢና። ስለዚ ንብረት ኩሎም ኢትዮጵያውያን እዩ። ካብዚ ንላዕሊ ድማ ኢትዮጵያ ሰሪሕና ምርኣይ ከም እንኽእል ዘርኣናሉ ካልኣይ ዓድዋና እዩ። እንኳዕ ደስ በለኩም ምባል ይፈቱ። ኣብ መወዳእታ ዜና ወጻኢ። መንግስቲ ብሪጣንያ ኣብ ዝመጽእ ሰሙን ስደተኛታት ናብ ፈረንሳይ ምስጓግ ከም ዝጅምር ተሓቢሩ። እዚ ብመሰረቲ ሓደ ክኣቱ ካልእ ክወጽእ፣ ካልእ ይወጽእ ብዝብል ብሪጣንያ ምስ ፈረንሳይ ዝገበረቶ ሓድሽ ስደተኛታት ናይ ምምላስ ስምምዕ ዝተግበር ፈተነ እዩ ተባሂሉ። ቀዳማይ ሚኒስትር ሰር ኬር ስታርመር ፕሬዚደንት ፈረንሳይ ኢማኑኤል ማክሮንን ኣብ ወርሒ ሓምለ ነዚ ስምምዕ ከም ዝፈረሙ ይዝከር። ኣብ ዝሓለፈ ወርሒ ብዓሰርታት ኣሽሓት ዝቑጸሩ ስደተኛታት ብመሰረት እቲ ስምምዕ ኣብ ዓዲ እንግሊዝ ከተማ ዶቨር ተኣሲሮም ከም ዝነበሩን ሚኒስትር ውሽጣዊ ጉዳያት ሻባና ማሕሙድ ድማ ኣብዚ ሰሙን ኣብ ቀረባ እዋን ናብ ፈረንሳይ ክምለሱ ትጽቢት ከም ዝግበርን ገሊጻ። ሓተቲ ዕቑባ ውሽጢ ሓሙሽተ መዓልትታት ናብ ፈረንሳይ ክስጎጉ እዮም ዝብል ወግዓዊ ናይ ምእላይ መምርሒ ከም ዝተዋሃበ ተፈሊጡ ኣሎ። ፈረንሳይ ድማ ዓባይ ብሪጣንያ ማዕረ ቁጽሪ ናይቶም ክሰግሩ ዘይፈተኑን ምጽራይ ድሕነት ብቕዓትን ክሓልፉ ዝኽእሉ ሓተቲ ዕቑባ ክትቕበል እያ ኣብ ምርድዳእ ተበጺሑ ነይሩ። ኣብ መጀመርታ ወርሒ ሓምለ ኣብ ዝተገብረ መደብ ስታርመር እቲ ውጥን ፍርያት ኣዋርሕ ዝወሰደ ዲፕሎማሲ ምዃኑን እዚ ድማ ሓቀኛ ውጽኢት ከም ዘምጽእን ገሊጹ። ዓቀባውያን ሓዊሱ ነቐፍቲ እቲ ፖሊሲ ዘይሰርሕን ንምዝመዛ ክፉትን ክኸውን እዩ ይብላ። ብተወሳኺ ኣባላት ባይቶ ብሰኑይ ንሓዳስ ጸሓፊት ውሽጣዊ ጉዳያት ሻባና ማሕሙድ ብዛዕባ እቲ ስምምዕ ሕቶታት ከቕርቡ ዕድል ከም ዝረኸቡ ተገሊጹ። ክሳብ 13 መስከረም ኣብ ዘሎ ግዜ ኣብ 2025 31,027 ሰባት ብኣናእሽቱ ጀላቡ ብመትረብ እንግሊዝ ናብ ብሪጣንያ ኣትዮም። እዚ ድማ ካብቲ ኣብ 2024 ኣብ ተመሳሳሊ እዋን ዝነበረ 22,440 ሰባት ወሲኹ ከም ዝተርኣየ ቢቢሲ ኣብ ዘውፅኦ ጸብጻብ ኣመላኺቱ። ክቡራት ተኸታተልቲ፣ ዜናዊ መሰናዶታትና ቅድሚ ምዝዛሙ ቀንዲ ቀንዲ ነጥብታትና ክነዘኻኽረኩም። ዓብዪ ግድብ ሕዳሰ ጥንካረ መንፈስ ኢትዮጵያውያን ዝተረኣየሉ ዓብዪ ገድሊ እዩ ክብሉ ፕሬዚደንት ታዬ ኣጽቀሥላሴ ገሊጾም። ዓብዪ ግድብ ሕዳሰ ኢትዮጵያ ንብራኸ ኢትዮጵያ ዓብዪ መሰረት እዩ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። መንግስቲ ብሪጣንያ ኣብ ዝመጽእ ሰሙን ስደተኛታት ናብ ፈረንሳይ ምስጓግ ከም ዝጅምር ተሓቢሩ። ክቡራት ተኸታተልቲ፣ ሎሚ ዕለተ ሰንበት 4 መስከረም 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ንስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ሰላም ንክትኾኑ ትምኒትና እዩ።